ዝነበረ ቁጠባዊ ደረጃኦም ልዑል ዝኾነም ዝገብሮ ልቀት ክቕንሱ ዝኽእሉን ኣብነታዊ ዝኾነ ኣነባብራ ክነብሩ ልቀት ንምቕናስ ዘኽእል ዕድላትን ወፍርታትን ብምግባር ከምውን ንዕላማታትን ፖሊሳትን ክሊማዊ ለውጢ ኣብ ምዕዋትን ንመጽለሊኻ ዝኸውን ሓሲምካን ጥዕምካን እትነብረሉ ገዛ እቲ ቀንዲ ረቋሒ ወዲ ሰብ ከም ዝኾነ ዘማታ ኣይኮነን ኣክራይን ተኸራይን ንሓንሳእ ብጎብ ዓይኒ እንዳተጠማመቱ ዝነብሩሉ ዓለም ቀትርን ለይትን ሰሪሕኻ ኣብ ህይወትካ ዓቢ ራእይ ጌርካ ምጉዓዝ እቲ እንኮ ብልጫ ናይ ህይወትካ እዩ ዝኸበርኩም ተኸታተልቲ ቤን ቲቪ ንሎሚ ኣብ ካናዳ ንዝርአ ዘሎ ብዝሒ ወጻእተኛታትን ብኡ መጠን ናሪ ኣባይትን ከምውን ንክሊማዊ ለውጢ ሊቃውንቲ ዓለም ንምድሓን ዝኽእል ሜላታት ክነላልየኩም ኢና ክሳብ ፍጻመ መደባትና ምሳና ክትጽንሑ እንዳሓተትና ብኣኹም ተዓቢ ዘላ ቻናል ነቶም ሳብስክራይብ ዘይገብርኩም በብግዚኡ ንእንፍንዎም ማህር ዝኾነ መደባትን ኣብ ሰዓቱ ንኽበጽሓኩም ሳብስክራይብ ከምውን ናይ ደወል ምልክት ብምጥዋቕ ስድራና ንኽትኾኑ በኣኽብሮት ንሓትት ሰናይ ጻንሖት ኣብ ካናዳ ካብ ሰብ ጸጋ እንተዘይተወሊድካ መንበሪ ገዛ ክትዕድግ ዘይሕሰብ እዩ ቀዳማይ ሚኒስተር ካናዳ ጃስቲን ትሩዶ ካናዳ ከቢድ ናይ ኣባይቲ ጸገም ስለ ዘለዋ ገዛውቲ ኣብ ዝዕድጉ ገለ ወጻእተኛታት ናይ 2 ዓመት እገዳ ክገብር ሓሳብ ኣቕሪብሎም ኣብታ ሃገር ዋጋ ኣባይቲ ብልዕሊ 20% ማለት ብ9 ዕጽፊ ብምውሳኹ መንበሪ ገዛም ናብ ኣስታት $817,000 ዓሪጉ ይርከብ ይኹን እምበር ተንተንቲ ኢንዱስትሪ ዋላ እኳ ንዕዳጋ ዝምልከት እኹል ሓበሬታ እንተዘይሎም እቲ ኣብ ልዕሊ ወጻእተኛታት ክግበር ተኣሚሙ ዘሎ እገዳ ምንም ለውጢ ከም ዘየምጽዮም እዝገልጹ ኣብ ቶሮንቶ ኣማኻሪ ትካል ምርምር ቡልፐን ምክትል ፕሬዝደንት በን ሚርስ ኣብ 2015 ክሳብ 2016 ወጻእተኛታት ካብ ዝገዝኡ ዝነበሩ 9 ሚእታዊት ጥራይ ናብ ኣብ 2020 ናብ 1 ሚእታዊት ከም ዝወረደ ብምጥቃስ እቲ ውሳነ ዓቢ ጽልዋ ክህልዎ ዝኽእል ኣይመስለንን እዚ ዝተጠቕሰ ቁጽሪ ኣዝዩ ውሕድ እዩ እቶም ብሓቂ ክዕድጉ ዝደልዩ ሰባት ከዓ ካልእ ኣማራጺ መንገዲ እውን ክደልዩ እዮም ኢሉ ነይሩ ሚስተር ሚረስ እዚ ናሃሪ ዋጋ ኣባይቲ ብሰንኪ ብዝሒ ህዝብን ኣብ ገለ ክፋል እቲ ሃገር ንዕቤት ዝቕይድ ሕግታት ምትእታው ምዃኑን ሓቢሩ ኣብ 2020 ኣብ ካናዳን ካልእ ቦታታትን ዝነበሩ ሓንጽጽቲ ፖሊሲ ቁጠባ ሃገር ንምዕቃብን ጠለባት ህዝቢ ንምምላእን ክፍሊት ልቓሕ ናብ ዝተሓተ ደረጁ ስለ ዘውረድዎ እቲ ጉዳያት እናኽፍአ ይኽእል ምህላው ይንገር ናሃሪ ዕዳጋታት ኣባይቲ ዓለም ኣብ ኩሉ ይርአ እኳ እንተሎም ኣብ ካናዳ ግን ዋጋ ገዛን ኣታዊት ሰራሕተኛታትን ኣዝዩ ኣሰካፊ ምዃኑ ኮሚቴ ሃገራዊ መጽናዕቲ ኢኮኖሚያዊ ኮሚቴን ልምዓትን ካናዳን የረድእ ሚስተር ትሩዶ ኣብ ዝሓለፈ ዓመት ኣብ እዋን ጎስጓስ ምርጫ ኣብ ዝገበሮ መብጽዓ ጉዳይ መንበሪ ኣባይቲ ንኽፈትሕ ቃል ኣቱ ኢሉ ነይሩ እቲ ብሓሙስ እተዘርግሐ ናይ ባጀት እማመ ኣብ ርእስቲ ኣብ ልዕሊ ወጻእተኛታት ዓደግቲ ዝጸንዐ ግዝያዊ እገዳ ንሓድሽ ህንጻታት ዝውዕል ቢልዮናት ገንዘባት ንሓደስቲ ገዛእቲ ኣባይቲ ግብሪ ዘይከፈሉ መደብ ውህለላ ሓቒፉሎም ሚስተር ትሩዶ ንገለ ካብቲ ንኢንቨስተራት ዝድግፍ ዓይነት መስርሕ ጨረታውን ክእግዶ እዩ ካብ 2014 ጀሚሩ ኣብ ካናዳ ካብ ዝተዓደጉ 5 ኣባይቲ እቲ ሓደ ብመስርሕ ጨረታ እዩ ክዕደግ ጸኒሖም እቲ ኣብ ልዕሊ ወጻእተኛታት ዓደግቲ እተገብረ እገዳ ንነባራት ተቐማጦ ንወጻእተኛታት ተምሃሮን ሰራሕተኛታትን ከምውን እቶም ንፈለማን ንመንበሪኦም ዝኸውን ቤት ዝዕድጉን ነፃ እዩ እዚ እማመዚ ነቲ ገሊኡ ክፋላት ካናዳ ድሮ ካብ ከተማ ወጻኢ ንዝመጹን ዓደግትን ወጻእተኛታትን ዝኸፍልዎ ፍሉይ ግብሪ ዘጠቓልልን እዩ ንኣብነት ኣብ ኦንታሪዮ ናይ ኣውራጃ ዱግፎርድ ኣብ ቀረባ እዋን ኣብ ልዕሊ ወጻእተኛታት ዓደግቲ ዝጸንሐ ግብሪ ካብ 15 ክሳብ 20 ክብ ኢሉ እዩ ካብ ቶሮንቶ ሓሊፉን ናብ ሙሉእ ኣውራጃ ክስፍሕፋሕ መደብ ከም ዘሎ ምልክታ ወፂኡ ነይሩ እቶም ወጻእተኛታት ዝዕደጉ ኣባይቲ ጠንቂ ክብሪ እዮም እኳ እንተዘይተባህለ ነዚ ከምዚ ዝኣመሰለ ጸገማት ንምፍታሕ ተወሳኺ ግብሪ ምኽፋል ከም ዘድሊ ሓላፊ ፖሊስ ኣባይቲ ፎካስ ስቲቭ ፓሜሮይ ሓቢሩ ዋላ ንዕድጊ ወጻኢ እንተ ኣጊድካዮም ኣብቲ ዝውስኽ ዘሎ ዋጋታት ኣባይቲ ብዙሕ ጽልዋ ኣይህልዎን ኢሉ ኒውዚላንድን ኣብ 2018 ንወጻእተኛታት ዓደግቲ ዝእግድ ተመሳሳሊ መልክዒ ኣተኣታትያ ነይራያ
ፓሜሮ ይወሲኹ ንዋላ ሓደ ሰብ ዘጨንቕ ጉዳይ ተሓታቲ ምግባር ጽቡቕ ፖለቲካ እዩ ብማለት ብዙሕ ጽልዋ ክልዎ ከም ዘይክእል ይዛረብ ኣብ ዩኒቨርሲቲ ብሪቲሽ ኮሎምቢያ ዝዓይ መስራቲ ጀነሬሽን ፕሮፌሰር ሰኩዝ ፖል ከርሻውን ሚስተር ትሩዶ ዘቕርቡ ሓሳብ ዓሚ ገዛእቲ ኣብ ሙሳህ ኮነ ምሕሳር ዋጋም ብዙሕ ትርጉም ከም ዘይህልዎ ብምግላጽ ነቲ ኣብ ካናዳ ዘሎ ናህሪ ዋጋ ኣባይቲ ንምህዳእ ኮነ ኣባይቲ ንምጉዳል ዝሕግዝ ስጉምትታት ኣይኮነን ኢሉም ሚስተር ፓሜሪዮ ማእከላይ ባንክ መጠን ወለድ ክብ ስለ ዝብል ኣብ ዝመጽእ ኣዋርሕ ዋጋ ኣባይቲ ምስኡ ክጎድል ትጽቢት ከም ዝግበር ገሊጹም ዕዳጋ ኣባይቲ ካናዳ ዘይከም ናይ ኣሜሪካን ኣባይ ብሪጣንያን ብደዊሕ ዓመታት ሞርጌጅ ዝኽፈል ዘይኮነስ እታ ናይ ካናዳ ናይ ገዛ ሞርጌጅ ኣብ 5 ዓመት እዩ ዝውዳእ ይኹን እምበር እቲ ዝለዓለ መጠን ወለድ ነቶም ናብ ዕዳጋ ኣባይቲ ካኣቱ ዝደልዩ ዓደግቲ ብዙሕ ገንዘብ ከም ዘይረኽቡ እዮም ዝገብሮም ሚስተር ማየርስ ከም ዝበሎም ኣብ ዝቐረባ ግዜ ፖለቲከኛታት ቀረብ ኣባይቲ እንተዘይገይሮም እቶም ስሩዓት ዓደግቲ ኣባይቲ ካብ ዕዳጋ ስለ ዝእለዩ ከም ቶሮንቶን ቫንኮቨርን ዝኣመሰሉ ውዕያት ዕዳጋታት ኣብ ነዊሕ እዋን ብተኻሪቲ ክዕብለሉ ከም ዝኽእሉ ሓቢሩ ዋጋታት መሳርሕታት ህንፃ እንተዘይጎዲሉ ናህሪ ዋጋታት ኣባይቲ ከም ዘይንክ ይገልጽ ካብ ሰብ ጸጋ ቤት እንተ ዘይተወሊድካ እትነብረሉ ቤት ክትዕድግ ዘይሕሰብ እዩ ብምባል መጻኢ መንእስያት ወለዶ ከቢድን በድሃን ምዃኑ ኣረዲኡ ሊቃውንቲ ዓለም ክሊማዊ ለውጢ ንምድሓን ዝኽእል 5 ሜላታት የመላኽቱ ኣብ ዛዕባ ክሊማዊ ለውጥን ሓደጋታቱን ዘመልከተም ንዓመታት ክዝረብ ጸኒሑ እዩ ነዚ ስጋት ብኣድማዓነት ንምቅጣሙን ንምቕባሉን ግን ዕቱብ ኣቓልቦ ኣይረኸበን ሳይንሰኛታት ውድብ ሕብራት ሃገራት ግን ብሰንክቲ እናዓበየ ዝኸይድ ዘሎ ዓለማዊ ዋዕይ ክስዕብ ዝኽእል ሓደጋታት ንምውጋድ ዝኽእል ውጥን ተማሊ ዘርጊሖም ይርከቡ በይነ መንግስታዊ ባይቶ ንክሊማዊ ለውጢ ውድብ ሕብራት ሃገራት በመሰረቱ ኣብ ምንጫው ምጥቃምን ሰዓት ኣብ ዝጽንሕ ኣገባብ ሰውራ ክግበር እዩ ዝጽውዕ ኣዝዩ ሓደገኛ ዋዕይ ንምውጋድ ልቀት ካርቦን ኣብ ውሽጢ 3 ዓመት ኣብ ዝለዓለ መጠኑ ኣብጽሕኻ ካብኡ ብቕጽበት ከም ዘንቆልቁል ምግባር እዩ ሽዑውን ክሊማዊ መጠን ንምውራድ ካርቦን ዳይኦክሳይድ ካብ ህዋ ክስሕብ ዝኽእል ቴክኖሎጂ ከም ዘድሊ የመላኽት እቶም ዓለምና ንምድሓን ዝኽእሉ ተባሂሉ ዝተኣመነሎም 5 ኣገደሲ ሓሳባት እዞም ዝስዕብዮም ቀዳማይ ሕጂውን ፈሓም ምውጋድ ዓለም ለኸ ዋዕይ ትሕቲ 1.5 ዲግሪ ሴንቲግሬድ ንምግባሩ ልቀት ክሳብ 2025 ኣብ ዝለዓለ ደረጃ ክበጽሕ የድሊ ክሳብ መወዳእታ እዚ ድማ ብ43 ሚእታዊት ከም ዝጎድል ምግባር እዩ ብሰንኪ ኩናት ዩክሬን ግን ሃገራት ናብቲ ልዑል መጠን ካርቦን ዘለዎ ፈሓም ናይ ምጥቃም ተመሊሰን ይርከባ ኣብዚ እዋን ሰፊሕ ፖለቲካዊ ተቐባልነት ዘለዋ ድማ ኣብ ጽልዋ ፑቲን ሓራ ዝኾነም ሕሱር ዘተኣማመን ምንጪ ጸዓት ምንዳይ ዝበልዩ ስለዚ ንክሊማዊ ዓለምና ይኹን ንፖለቲካዊ ዝእዋን እዚ ዝምጥን ተጠቃምነት ፈሓም ምውጋድ ምዃኑ ሊቃውንቲ ባይቶ ክሊማዊ ለውጢ ውድብ ሕብራት ሃገራት ይኣምኑ ሓያል መልእኽቲ እዩ ኢለ ይዝኣምን ፈሓም ዝጥቀም መመንጨዊ ጸዓት ኣይክህሉን እዩ እንተ ዘይኮይኑ ግን ነቲ 1.5 ዲግሪ ዝብል እማመ ክሊማ ዓለም ኣይክትበጽሑን ይብል ፕሮፌሰር ያን ክሪስቶፍ ኣብዘቲ ኣገዳሲ ኮይኑ ዘሎ መልእኽቲ ዘመነ ቀራዲ ነዳዲ ብህጹጽ ከም ዘብቅዕ ምግባር እዩ ኢሉ ይውስኽ ካልኣይ ክውን ዝኸውን ዘሎ ሓቂ ቅድሚ ሒደት ዓመታት ክሊማዊ ለውጢ ንምግታእ ኣብ ዝግበር ጻዕሪ ቴክኖሎጂ ምጥቃም ከም ሓደ ግሪንቢጥ ወይ ዘይከውን ሓሳብ ይርአ ነይሩ ገለባታታት ናብ ህዋ ከም ዝንጸግ ምግባሩን መሬት ንምዝሓል ጨረር ፀሓይ በቴክኖሎጂካዊ ኣገባብ ከም ዝጋረድ ምግባር ዝብሉ ዝተፈላለዩ ኣብ እዋኑ መባጫዊ ኮይኖም ዝነበሩ ሓሳባት ቅልጢፎም ተረሲዖም እዮም እንተኾነ ክሊማዊ ቅልውላው እናዓረገ ኣብ ዝኸደሉ እዋን ምቁራጽ ልቀት ካርቦን ኣሸጋሪ ምዃኑ እናተረኣየ መጽዩ ተመራመርቲ ድማ ብዛዕባ ተራ ቴክኖሎጂ ኣብ መቐናስን ምድራትን መጠን ካርቦን ኣብ ህዋ ደጊሞም ክምርምሩ ግዲ ኮይኑ እዩ ሞጋድ ካርቦን ዝብል ሓሳብ ኣብ ዝእዋን እዚ ጸብጻብ ውድብ ሕብራት ሃገራቱን ዘካተተ ኣገዳሲ ዛዕባ ክሊማዊ ለውጢ ኮይኑ ይጸኒሑ ሳይንሰኛታት ገለ ነገር ከይጉደልካ ብመንገዲ ኣግራብ ይኹን ኣየር ዘጻሪህ ማሽን ተጠቂምካ ኩነታት ኣየር ምጉዳል ኣይከኣልኒ ኣብ ዝብል ሓሳብዮም ጸኒሖም ኪላታት ስነ ኣካባቢ ብዙሕ ቅሬታታት ጸኒሕዎም እዩ ገሊኣቶም ዝባይቶ ውድብ ሕብራት ሃገራት ነተን ቅራዲ ነዳዲ ዘፍርያ ሃገራት ዕድል ብምሃቡ
ውጽኢቱ ኣብ ዘይተጨበጠ ቴክኖሎጂ ዝያዳ ኣድህቦ ምግባሩን ይኸሱም እቲ ዝዓበየ ዝረኣኽዎ ጉድለት እቲ ዝቐረበ ጸብጻብ ኣብ ቁልጡፍ ምውጓድ ቅራዲ ነዳዲ ሰንኮፍ ምዃኑ እዩ ትብል ሊንዳ ሸርናይደር ካብ ሃሪ ቦል ፋውንዴሽን ነሳ ወሲኻ እቲ ጸብጻብ ኣብ ክንዲ ውጽኢቱ ኣብ ዘይተጨበጠን ዘይተረጋገጸን ቴክኖሎጂ ምምርኳስ ነቲ 1.5 ዲግሪ ምምዝጋብ ዝብል ዕላማ ውሕሱን ዝተኣማምንን ዝኾነ መንገዲ ክቕይስ እየ ተተስፈየ ነይረ ትብል ሳልሳይ መጉዳል ጠለባት ከም ምስጢራዊ ኣጽዋር ኣመንጎዚ እዋናዊ ጸብጻብን ዝቐደሙ ተመሳሰልቲ ጸብጻባትን ዘሎ ዝዓበየ ፍልይ እዚ ጉዳይ ብመዳይ ማሕበራዊ ስነፍልጠት ክርእ ምኻሉን እዩ እዚ ድማ ብቐንዱ ጠለብ ደቂ ሰባት ኣብ መዳይ ጸዓት ምቕናስ ኣብ ዝብል ሓሳብ ዘተኩረን እዩ እዚ ኸኣ ዝተፈላለየ መዳያት ዘጠቓልል ኮይኑ ትሑት መጠን ካርቦን ዘለዎ ምግቢ ዝባኽን ምግቢ ኣገባብ ምህናጽ ከተማታት ከምኡውን ሰባት ተጠቃምነት ካርቦን ምስ ዘለዎ መጓዓዝያ ከም ዘመሓዘው ምግባር እዩ ኣብዞም መዳያት እዚኣቶም ዝግበር ለውጢ ድማ ክሳብ 2050 ኣብ መናብሮ ሰባት ሩይ ዝኾነ ምምሕያሽ ከምጽእ ከም ዝኽእል እምነት ተነቢሩሉ ይርከብ ራብዓይ ምድሪ ብገንዘብ ምዝሓል كلمة لوطي معقات بسنكتي زحاتو غزيف واغا تدناوي ጸኒሑም أزمن فسزجن بتكلماوي عنوت زسعب زلو جنزباوي عنوت عبز قربا غزي تغيروا يوم عبز وان بايتو ودو حورات هاجرات عبتي كلماوي بكلا زسعب قرادي ندادي بزح جنزب يفسس كم زلو ازغلت بمنغستات عبز ندادي زغبر دغوما انت قنيسو كساب 2030 لقت ب10 ميتاويت كوغدل كم زخل يجمجم أبنوي قطبان كلماوي لوطن أساني خمرأي أقداس مخانو يزأمن بايتو ودو حورات هاجرات بز مسرت بكلماوي لوطي زسعب قطباوي عنوات علماوي وعي أبكلتا ديجري سنتيغريد محازوز حتو عقام كابتي قطباوي مخسب أزيون اشتو مخانيو كونتات أير تحت خلتا ديجري معكابو عنوات كوغدن تروي ماين أير نمركاب كحجزن كم زخيل يأمن حموشاي نهبتامات مبلعدو نحاعاتهم ممسال تحديثو زغربه حمرت زصبصاب بزعبه هبتامات سبات امدري زلوم صلوايم بز مسرت 10 ميتاويت كاب سدرابيتات عالم تراي زلعل كساب 45 ميتاويت لقت يفطرو از مالت ازيوم هبتامات سبات ناي عالمنا زبزح كاب ገንዘቦም ናይ ብሕቲ ነፈርቲ ወሲካ ኣብ ምንቅስቃስ ወይ ጉዕዞ የጥፍዎም እዝና ኾነ ግን ሳይንሰኛታት ክሊማው ለውጢ እዞም ሃብታማት ሰባት በአንጻሩ ካል አገዳሲ ግደ ክጻወቱ ከም ዝኽሉ ይኣምኑ በመሰረት እዚ አባሃላም ሃብታማት ሰባት ማዕረቲ ክሊማዊ ብከላም ኣብ ምፍጣር ዘሎም ዓቢ ተራም ትሑትን አብራህ ብምንባር ድማ ድሕነት ክሊማ ግድኦም ክገብሩ ይኽእሉዮም ማሕበራዊ ቁጠባዊ ደረጃኦም ልዑል ዝኾነም ዝገብሮ ልቀት ግን ክቕንሱ ዝኽእሉን ኣብነታዊ ዝኾነ ኣነባብራን ክነብሩ ልቀት ንምቕናስ ዝኽእል ዕድላትን ወፍርታትን ብምግባር ከምኡውን ንዕላማታትን ፖሊሲታትን ክሊማዊ ለውጢ ኣብ ምዕዋት ጎስጓሳት ገብሩ ዝኽእሉ ሃብታማት ከም ዘለውን ተርኦም ድማ ልዑል ከም ዝኸውንን ፕሮፌሰር ፓትሪክ ዴቪን ራይት እምነቱ ይገልጽ زخبركم تهاتلتي بين تيفي نلوم زبلنا يوم السنة دونا أبزي ودينا لنا مسانا سلتصنحكم بلبنا مسكن سنين عخم